ንሱ ጥራሕ እዩ ኣቦ ክኾኖም ዝኽእል። ማንም ሰብ መፂሲ ኣቦ ክኾኖም ኣይክእልን እዩ። ደቂ ኣንስትዮ ኣሕዋተይ፣ ኢላ እቲ ሰብኣይካ ተዘይወሊዱ፣ ናቱ ህይወት ተዘይገይሩ፣ ዝኾነ ነገር ናብ ካዚኖ ድዩ፣ ናብ ሓሸሽ ድዩ፣ ናብ ዝተፈላለየ ነገራት እንድሕር ተዋፊሩ፣ ያ ብዝተፈላለየ ምኽንያት ዋጋ ከፊልክን ክትዕርዮ ትኽእላ ኢኽን። ኣነ እመናኒ 6 ዓመት ሙሉእ ላል ኢለ እየ፣ ላል፣ ላል፣ ላል ኢለ እየ። ግን በቃ፣ ንሱ እዩ ክብረተይ ንዓይ። ንደቀይ ድማ ንሱ እዩ ክብረቶም፣ ማንም ክብረት የብሎምን። ኣነ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ ኢለ ንስድራይ ነጊረ፣ በቃ እሞ ተፋቲሒ ወይ ከምዚ ክብሉ ንኽእሉ እዮም። ወይ ንዕሩኽቱ ከምዚ እዩ፣ ከምዚ እዩ፣ ከምዚ ኢለ ኣይፈልጥን እየ። ንስድራይ ከማኒ ተዛሪበ ኣይፈልጥን እየ፣ እቶም ሰባት። ዋላ ንደቀይ ከማኒሲ ኣቦኹም ከምዚ እንዲለዮም ኣይፈልጥን። ወላ ሓንቲ መዓልቲ ትኹን። በቃ ከም ዝምለስሲ